ህይወት ታሪኽ ናይ ኣሚር ዳውድ እስኪ ሎማዓንቲ ክነግረኩም። ስሩ ክሞቱ ለይነበሮም ብዙሕ ክሰርሑ ልኽእሉ ብዙሕ ለይጸንሑ ደቂ ዓበይቲ። ዝሮ ደቀይ ኣሚር ዳዊድ ኣብ ከተማ መቐለ 04 ተወሊዱ። ኣብ 03 ለለ ዓብዩ። ትምህርቱ ካብ ቀዳማይ ሓምሻይ መስረት ተማሂሩ፣ ካብኡ ቀጺሉ ክሳብ 12 ቤት ትምህርቲ ሃፀ ዮሃንስ እና ኣዲስ ኣበባ ተኸታቲሉ። ኣሚር ዳዊድ ካብ ንእሽተይ እዩ ሙዚቃ ልፈቱ ነይሩ። ናውቲ ኣርዩ ባዕሉ ክራር ሰሪሑ እዩ ልለማመድ ነይሩ። ንሙዚቃ ፍሉይ ፍቕሪ ነይርዎ ማለት እዩ። ኣሚር ፈታዊ ጥበብ ጥራሕ የኾነይ ነይሩ። ፈታዊ ህዝቡ፣ ንህዝቡ ዝግደስ ፍጡር እዩ ነይሩ። ኣሚር ሰባት ክብደሉ ርኢኻ ከም ዘይረኣኻ ስቕ ምባል ኣይክእልን ነይሩ ይብሉ ቀረብቱ። ኣሚር ለዋህ፣ ቅኑዕ፣ መኽበሪ ሰብ፣ ካብ ዘለዎ ምሕጋዝ ዝፈቱ ሰብ እዩ ነይሩ። ኣሚር ንመለስ ዜናዊ ፍሉይ ክብሪ ነይርዎ ይብሉ። ካብኡ ዝተላዕለ እውን ካልኣይቲ ጓሉ ራእይ መለስ ኢልዋ እዩ። ደርፊለ ኣለዎ፣ ወዲ ውለድ እሞ መለስ በልዮ፣ መለስ ዘበን ክምለስ ዝብል። ኣሚር ዳዊድ ሰለስተ ሽኮርናታት ደቁ ኣለውኦ። ቀዳመይቲ ስማ ሂባ ኣሚር ዳውድ፣ ካልኣይቲ ራእይ መለስ ኣሚር ዳውድ፣ ሳልሰይቲ ማርሲላ ሳሙኤል ኣሚር ዳውድ ይበሃላ። ኣሚር ዳዊድ ፈላመይቲ ኣልበሙ ምስ ሚዛን ተስፋይ ኮይኑ ብምስራሕ ናብ ሰማዕቱ ኣቢሉ እዩ። ካልኣይቲ ኣልበሙ ሁዳ ትብል ድማ ኣጋ ክሞት ዝተወድአ ተሸይጣ ንተመዛበልቲ ትኹነለይ ኢሉ ኣበርኪትዋ እዩ። ኣሚር ካብ ባዕሉ ሓሊፉ ንብዙሓት ግጥምን ዜማን ሰሪሑ እዩ። ንኣብርሃም ገብረ መድሂን ሃንቀውታ፣ ትርሓስ ታረቀ ኮምበለይ፣ ንሰሎሞን ባይረ ለብቻ ንብዙሓት ሂቡ እዩ። ኣሚር ብዙሓት ነጸላ ዜማ ሰሪሑ እዩ። ካብኣተን ስኽ ኢላ ብፍቕሪ ትፍቶ ደርፊ መቐለ። ብዛ ጥዕምቲ ስርሑ ድማ ኣብ ቀዳማይ ዙር ማሕበር ከየንቲ ትግራይ ተሸላሚ ወርቂ ዋንጫ ኮይኑ እዩ። እስቲ ካብተን ደርፍታቱ ክነግረኩም። ቀዳመይቲ መቐለ፣ ጓል ሑመራ፣ ኩሉ ግዜ፣ ከኣሎ፣ ብዙሕ እዩ ዝሮ፣ ሰሓባ እናቴ፣ ብስምኪ ሰይመያ፣ ፍቕረይ፣ ጽምም በሊ፣ ናብራ ሃገረሰብ፣ ሃገረይ፣ ኣካይዳኣ፣ ስግር ባሕሪ፣ ኣነ ምሕለላ፣ ትግራይ ዓደይ፣ ምፍልላይ፣ ብዙሓት ከምኡ እናበለ ይቕጽል። ከም ኣሚር ዳውድ ገይሩ ንትግራይ ልዘራ፣ ንትግራይ ልሕንቀቓ የለይ። ኣሚር ጽሩይ። እስቲ እታ ወርቂ ዋንጫ ዘሰለመቶ ደርፊ መቐለ ጋቢዘኩም ክፍለ። ነዊሕ እዋን ኮይኑ ካብ ዓደይ ተፈልየ፣ ዘዕበየት